ጓለንስተይትን ዓኻ ዘለዋ ስምዒትን ፍቕርን ክወድል ከሎ ክትርሕቐካ ክትደሊ ኸላ ናይ ምፍልላይ ፀግዒ ክትበፅሑ ከለኹም እተርእካ ምልክታት ሎማዓንቲ ሒዘልኩም መፂ ኣለኹ መጻምድኹም ኣብዞም ደረጃታት እዚኣቶም እንድሕር ደኣ በፂሓ ኮይና ያብ ውሽጣ ተስፋ ቆሪፅሎ ማለት እዩ ብዝኻልኩም ወመጠን ብቃል ጥራሕ ዘይኮነስ ብተግባር እውን ኣብቲ መወዳእታ ከይበፅሐት ክትጥብርዋ ናይ ግድን እዩ ተፍቅራ ትደልያ እንድሕር ደኣ ኮይንካ ክሳዕ መወዳእታ ብምጽናሕ እዞም ሓሳባት እዚኣቶም ብነጻ ሙሳድ ትኽእል ኢኻ እዛ ቪድዮ ላይክ ብምግባር ቻናል እውን ሰብስክራይብ ብምግባር ጥራሕ ማለት እዩ ንዘይትፈልጡኒ ሓቢረኩም ዝጸንሕ ኣነ ሰናይት እያ ፍቕራዊ ህይወትኩም ጉልበትን ክኸውን ብዝብል ወትሩ ብዘይ ምቁራጽ ንዓኹም ክጠቅም ዝኽእል ሓሳባት ሒዘልኩም ዝመጽእ ቻናለይ ሰብስክራይብ እንድሕር ደኣ ጌርካ ኮይንካ ዕውትን ጉልበትን ዝኾነ ፍቕራዊ ህይወት ንክህልወካ እዩ ዝገብር ሕዚ ሰብስክራይብ ብምግባር ተጠቐም እሺ መጻምድኻ በኣኻ ተስፋ ክትቆርጽ ከላ ካብ እተርእዮም ምልክታት ቁጽሪ 1 ስቕታ እያ ተብዝሕ ቅሬታ ጭቕጭቕ መብራህርሂ መሃብ ደው ተብል እትገብሮም ነገራት ብምሉኦም ከም ሪካርድ ትሕዘልካ ቅድመ ሕዚ ንክትእርሞም ክትብል ብዙሕ ዘረባታት ትዛረብ ሕጉስቲ ከም ዘይኮነት ብዝተፈላለዩ መንገዲ ተርእካ ደስ ዘየበላ ነገር ድማ ንከተስተኻኽሎ ብዙሓት ቅሬታታት ትዛረበካ ነይራ ሕዚ ግን ውሽጣ ስለ ዝደኸመ ካባኻ ክትርሕቕ እውን ስለ ዝደለይት ዝኾነት መቐይሮ ነጥቢ ትጽበቕ ነዚ ድማ ንትሰርሖም ጌጋታት ብምሉኦም ከም ሪካርድ ትምዝግበልካ ኣብ ዝኾነ እዋን ጌርካ ነርካ ወይ ከም ዝተፈጢሩ ነይሩ ብዝብል ንትሰርሓ ንእሽተን ጥፍኣት ከም መደመሪ ጌራ ጽብጽብ ኣቢላ ኣብ ኣፍካ ተዛሪባ ገዲፋትካ ንምኻድ ሬድ እያ ወይ ድማ ብድሕሪኻ ንዘለዋ ህይወት ናብ መቻቸወት ንኽትጸንሕ እያ ስቕ ትብለካ ምጭቕጭቕ ደው ተቢላ እርማታት እንድሕር ደኣ ምዝራብ ደው ኣቢላ ምንም ቅር ከም ዝበላ ዘይተመስል እንድሕር ደኣ ኮይና በጠቓላሊ ኣብ መንጎኹም ስቕታ እንድሕር ደኣ ሰፊኑ ኮይኑ እዛ ጓል እዚኣ ብፍቕራ ብሰብኣያ ብዘለኩም ርክብ ሙሉእ ብምሉእ ተስፋ ቆሪፃላ ማለት እዩ ካልኣይ ድማ ምቕናዕ ደው ተብል ምስ ካልኦት ደቂ ኣንስትዮ ድላይኻ ሰዓት ተሕለፍካ ተተዛረብካ እተነጻጽራ ተፈተንካ ኣብ ስልክኻ ዝፍጠሩ ዘለዉ ነገራት ብግልፂ ዋላ ክተሪኣ ከለኻ ምንም ከም ዘይተፈጠረ ኣክስ ምግባር ትጅምር ደወልካላይ ደወልካላ ጽሓፍካላይ ጽሓፍካላ ዓብይ ነገር ከም ዘይኮነ ክትዛረብ ትጅምር ብግልፂ እውን ፍርሒ ዝካድዩ ናበላ ዝዛረባ ደቂ ኣንስትዮ እውን ኣለዋ ሓቢረናኻ እናሃለዋ ምስ ካሊቲ ጓል ኣንስተይቲ ዋላ ርክብ እንተጀመርካ ግዳሽ ከም ዘይብላ ብግልፂ ፍንቶ ኣቢላ ትዛረበሉ መንገዲ እዩ ጓል ኣንስተይቲ ፍቕሪ ተሒዝዋ ይትረፍ ካልእቲ ጓል ኣብ ጎንኻ ደው ክትብል ወይ ንኻሊት ጓል ኣንስተይቲ ክትጥመት ይትረፍ እሞ ምስ ኣዴኻ ምስ ሓፍትኻ ምስ ዘለዋኻ ዘመድካ ብምልአን ምንጽጻር እያ ትጅምር ፍቕርኻ እኹል ከም ዘይኮነ ንሳበይና ኣብ ልብኻ ክትሰፍር ጥራሕ እያ ትደሊ ውሽጣ ተስፋ ተቆሪጹ ግን ኢቭን ምርኻብኩም እውን ግድን ክኸውን ኣይትገብሮን እየ ረኸብካያ ይረኸብካያ ንዓኣ ብግድል ኣይኮነን ምክንያቱ ልባ ተስፋ ቆሪጹሎ ትንዓኻ ዝደሊ ዝነበረ ስምዒታ ቀስ ብቐስ እቅሂሙሎ ሳልሳይ ድማ ኣብ መንጎኹም ፀገም ክፍጠር ከሎ ምፍታሕ ደው ተብል ወይ ድማ መፍትሒ መቕማጥ ተቋርጽ ቅድመ ሕዚ ፀገም ክፍጠር ከሎ እቲ ጉዳይ ከይፈትሕኩምዎ ክትድቀስ ዘይትኽእል ዝነበረት ንዘራረብ ኢላ ከም መፍትሒ ብዙሕ ነገር ትጭቕጭቕካ ዝነበረት ሕዚ ጉዳይ ተፈትሐ ኣይተፈትሐ ግዲ ዘይብላ እያ ትኸውን ምክንያቱ ንምፍልላይ ብቀረባ እያ ዘላ ኸድካ መጻኻ ምንም ጣጣ ዘይብላ ጓል ኣንስተይቲ ትኸውን ሓደ ሰብ ኣብ ርክቡ ፀገም ክፍጠር ከሎ መፍትሒ ዝደሊ እቲ ርክብ ይደልዩ እየ ማለት እዩ ብኻሊእ ኣባሃላ ግልጽ ብዝኾነ ትግርኛ ኣነ ጥፋእኹ ንስኻ ጥፋእኻ ዙሮ ዙሮ ብሰላም ንንበር ንስኻ ናተይ ኣነ ናትካ እየ እዚ ጉዳይ ከይተፈትሐ ድማ ብሰላም ክንቅጽል ስለ ዘይንኽእል ንፍታሐዮ ብዝብል ሞቲቭያ ወትሮ ተዛርበካ ንክፍትሐውን እትፅዕር ዝነበረት ብድሕሪኡ ውሽጣ እንድሕር ደኣ ተስፋ ቆሪጹ ግን ተኸድካ እውን ምንም ግዳሽ የብለይን ከም ድላይኻ ኹን ማለት እዩ ደወልካ ይደወልካ ትፀገም ተፈትሐ ተፈትሐ ሃለኻ ይሃለኻ ኩሉ ሓደ ይኾነ ተኾነ ኾነ ተዘይኾነ ድማ ናይ ባዕሉ ጉዳይ ኢላ እቲ ጉዳይ ትገድፎ ረባይ ድማ ስምዒታ ሙሉእ ብምሉእ ይመውት ቅድመ ሕዚ ብትገብሮም ዝነበርካ ነገራት ቶሎ ትሕጎስ መሊሳ ድማ ቅልጥፍ ኢላ ትሓዝን ዝነበረት ጓል ሕዚ ንስምዒታ ከም ቀደም ናብ ዋዒ ንምእታውን ናብ በረዶን ምምላስን ዝኸብደክ ዓይነት ወዲ ክትኸውን ትገብረካ ንትገብሮም ነገራት ብምሉኦም ቫልዩ ትገብሮምን እያ ኣይትሕጎሰልካን ክትሕጎሰልካ ዝፈጠርካ ተፈጠርካ ዋላ ከም ቀደም ውሽጣ ፍሳህ ይብለን ብንእሽተን ነገር ውሽጣ ሕጉስ ዝብለልካ ዝነበረ ሕዚ ውሽጣ ከም ጥውንኻ ንሩሑቕ ኸይደሎ መሊስካ ክትረኽቦ ከም ዘይትኽእል እዩ ዝስማዓካ
وترك قريتا مستسمع كايو بخميك حقوسات زبل حسب كل جزء أبو أمور خاله أبز درجة زند حد أبتسحكم حزون تاقوال نستيتي بأخا تسفى أوريت الله حمشي دما نسخة كتدول الله خلخا ويدما كتدليا خلخا تراح تعللك قدما حزي مقوتي نيرو دول اللي نيرو بعلايات دول نيرا زوات رم دوالا عرفت زي ما هبا نعاخا كم عبي تقطع مسيلو كساب زسمعك هاي نيرو لومي دليتا ملو بملو يورد تدول الله كلخا تراح دما تعللك وقعا حصر زبالة يخون اتقدم وقعهم نكأتصل نوح نكتصنحو تقبرو زنابرت زرباتات بعلا كريت تقبرو زنابرت وقعي ويدما أمانكوهم عبي متأسسار نكهل تقبرو زنابرت نقر حزي ملو بملو يتأفق وشتخم وعي نكهون ويدما نكتتأساسر زقبر سراح ملو بملو نابا خايدربا نسخة زيجير كايو نساي تقبرونيا كم تزبالكوهم اتركب كاتسألا هيك أتسألا منمسلا زي قدشا تتفلع لخمون وشت أصل زي قدام حزي ملو بملو سلازق أبتت شاد ما بزعبا خاي تقدسن كرما حزي كتحزن كلخا خاف أكا خلو بزعبا خا تقديسا مدخان مقيار اتقابرو زنبرت حقوس تنير كادما مدخان مقتصال اتلفعو زنبرت بملو حزي تتقبرو كرما حزي كم آيا قزقا كم قويتا فقرا صبق وهبتها تريكا زنبرت ناتا أيو كسع مودات أيو إلا تحسب زنبرت قولها حزي أقوانيات كالا تراود كم سخون كام حساب جمير الله تحقوسة من ملوت أيبلو أورو ما يمفل لينا زي ترفيو إلا سلا تحسب وشت آدما لومي بزقبر كايا وشت آنك أيام بزقبر كايو تقوارات كابمولو حرق إلو تقيمو كتسأل أكا خوين اللو تسأل أكا وشت آدما كاباخانك ترحق كم دلا يكون كتبل سلاس جبرة أمود أتاجف بتسحة إذا ملكتات زياتهم من كتار إيكا تجديد الله شو عيدما تسفاز قرط أتقال نستيتي التريوم ويدما بتشاف موداتها بتحكم اللهم كتبل إذا تغييرا بقى أبيت الله من كتبل سجبرة كملكت بزوح زدخم كمولو نجر سمعت ألبان كتخون دحر تأكيروا هذا ديستانس تخوينكم كترخبوا تتصعر زنابرت بزوح نجرا إنفست جبرلو زنابرت نجر لومي بزعبا من رخاب كتعلو لك لهم منم زي مسلا وشتا زي حقوس ويون أقول زخوانا ملس زي تبكات خوينا قد ما حزي شمقلنا لأخلي مالت كم زي حز أخن ود حجار نكبر اتبل اتجوجو أكاز نبارت قلعة حزي فتسيما زي تلعل كايون بزوح سميعت زي هبات خوينو قد ما حزي قبر الليلة تلمنا كاز نبارت ويعد قلت بلا كاز نبارت نقر حزي عديك خاك تمزو خلخا ويون كم تعد قلاك تتزارب كلخا منم زي مسلا تخوينو بكا كابز اندحر من ميلن أوروماي وشتا أبيتسلو نمفل لاي قربتي أمالتيو إذا ملكت إذا تاريخ خلايو بتعمى حدا قنياز بحال أنصار خوينا لا مالتيو أنصارتهم تدليوم زنبارات نقرات حزي منم نقرا يتدلن اندوم كخون يتدليو من ويد ما يتبهقو من يا تزي خون تتفلاليو كالي إذا متناود تتركب التمرد قوالا نستيتي خوينا لا مالتيو كالي دما قوالا نستيتي تسفاخت قرد كلا كابتر إلا ملكت تنكارا أتريكا بين أخت كون كلا كم تخل بزيكا خايوت مبرح كم زي خبدا كم دلا خاخون عينت من قد التريكات خوينايو بأكال نزلهم استفلاليو ناقول بيت سرح كخون خل ويون حابيركم شوب غيركم تملسو خلوهم اتزحسكم وقحو بعليك حزو اي مبال تجميرة مساخا خوينا من ما يركبن عينت ملقت تزلو مالتيو أبقزاون حكوت كتبولو خلوهم من منكر زي تحتكا بناي وعلا من قد راح تقبرو إذن يقول بيت سرح راح يكونن إيفن أبو أمر عزفت أروح التوتات نعخا محتاتا قاريطة بناي وعلا من قد كتداليو مخلا بالتقالالي ناتكا دقف أيد لينن زبلوز تفلاليو تقبارات الترئيكات خوينا زاقوال حزوون بأخا تسفى أوريس ألا أيتد لينن إلا تكلا مالتيو أبيوتا من نمسب كم زي اللي أكت تقبر سلا ننبسي بعلي اللو خلا زعينتو أبز درجاون اندحر بتسيحا خوينا بأخا تسفى أوريس ألا كساب درجة زي كتبت صحون استفلاليو سخونو بدلات أبوشتاك امتازو قاطرو كتعزبك زقبرو بزحات عين التفقاتات أطفيخا لخام مالتيو إزوم نقرات سياتهم دميرا دما كم تزبالكوهم مقايرونت بيات تصبن يلا نقر مستفاد أرى دميرا دماميرا بز مقنات نفلال كتبل ويدما مفل لايهم نايخات فقات كم سخوانا نكتزارب تسكيفا سخوانا نقريات تصبازلا
እዞም ባርታት እዚኣቶም እንድሕረስ ተውዒልካ ኣላ ኮይንካ እሞ ድማ ተፍቅራ ትደልያ ኣብ መንጎኹም ጽቡቕ ዝኾነ ርክብ ክቕጽል እንድሕር ትብህግ ሓጢኣት ኣይኮነን ይቕረታ ምሕታት ሓደ ግዜ ኣብ ውሽጡና ሰፊኑ ኣብላልነት ዝረክብ ዘሎ ትዕቢት ኢጎ ክነወግዶ ከለና ጥራሕ እዩ ኣብ ህይወትና ሙሉእ ብሙሉእ ዓወት ዝመጽእ ሓደ ሰብ ጥፍኣቱ ክኣምን ከሎ ወንጀለኛ ዝኸውን ዝመስሎ ነዚ ድማ ምስ ውሽጡ ሙግት ይሕዝሞ ክኣምን ኣይደለን በቃ እዚኣ ተኣሚነ ወንጀል ናብ ርእሰ እያ ይቕረታ ክብል ኣይደልን ኢሎም ጸጥ ኢሎም ብትዕቢት ወይ ብንቕጽና ብህልኽ ዘቕጽሉ ኣለዉ ሓቂ ዘረባ ግን ፍጹም ሰብ የለን ኣብዛ ምድሪ ኩሉ ሰብ ጥፍኣት ኣለዎ ኩሉ ሰብ ጽቡቕ ይሰርሕ ኩሉ ሰብ ድማ ጌጋ ይፈጥር እዩ ስለዚ ጥፍኣትካ እመን እሞ ነታ ዘፍቀረትካ ልባ ዝሃበትካ ዘደገፈትካ ጓል ኣንስተይቲ ከም እምነታ ተኣምንላ ከም ድሌታ ድማ ፍቅራ ከምቲ መጀመርያ ቃል ዝኣተኸምዎ ከምቲ መጀመርያ ዘርአኻያ ፍቕሪ ብኡቢልካ ቀጽል ይቕረታ ተሓቲትካ ተግባርካ እውን ተስተኻኺልካ ከተኣምነካ እንድሕር ደኣ ጌርካያ ኮይንካ ከምዛ ጓል እዚኣ እሙን የለን ምክንያቱ ገለገለ ደቂ ኣንስትዮ እዞም ሎማዕ እንተልዕሎም ዘለኹ ምልክታት እውን ኣየርአን እየን ገለ ነገር ክሪኣልኩም ከለዋ ወዲያው ምስ ካሊእ ወዲ ርክብ ጅምራ ወዲያው ብሎክ ይገብራ ወዲያው ድማ ትፈላለዩ እዘን ከምዚ ዝመሰለ ምልክት ዘርአ ደቂ ኣንስትዮ ግን ጽዒረን ዝሓሰብኦ ነገር ከይሰመረ ክተርፍ ከሎ ጥራሕ እየን ከምዚ ዓይነት ባህሪ ምርኣይ ዝጅምራ ካብ ኢድካ ሾቲኻ ከይወፀት ታይ ተፈጢሩ ከም ዘሎ መንጎኹም ኣስተንትን እሞ ክትዘራረቡ ክትኣምነካ ፍቕርኹም ክቕጽል ድማ ግበር ኣብ መጻ ብኻልእ ሓሳብ ክመጸኩም ክሳብ ሽዑ ሰላም